ዝርዝር። ተመሓላለፍቲ ሕማማት ብሓፈሻ ሕማም ዓሶ ብፍላይ ከኣ ብጥንቃቐን ናይ ምክልኻል ሜላታትን ኣብ ትሕቲ ቁጽጽር ክኣትዉ ስለ ዝኽእሉ፣ ተራ ሕብረተሰብ ኣብ ትግባረ እቶም ሜላታትን ጥንቃቐታትን ክዓዝዝ ከም ዝግባእ ሰብ ሞያ ጥዕና ዞባ ጋሽ ባርካ ኣዘኻኺሮም። ንሳቶም ነዚ መዘኻኸሪ እዚ ዘቕረቡ፣ ብምኽንያት ሃገራዊ ቅነ ምክልኻል ሕማም ዓሶ ምስ ኣመሓደርቲ ምምሕዳራት ከባቢ፣ ወከልቲ ጥዕና ዓድን ካልኦት ኣካላት ሕብረተሰብን ንኡስ ዞባ ላዕላይ ጋሽ ኣብ ሓውሲ ከተማ ተኾምቢያ ኣብ ዝገበርዎ ርክብ እዩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ መሰረታዊ ክንክን ጥዕና ኣቶ ብርሃነ ኣብርሃ ኣብ ዘስምዖ ቃል፣ ሚኒስትሪ ጥዕና ተመሓላለፍቲ ሕማማት ብሓፈሻ ሕማም ዓሶ ድማ ብቐንዱ ንምቁጽጻር ኣበርቲዑ ይነጥፍ ከም ዘሎ ብምሕባር፣ ብዓቢኡ ግን እቲ ዕማም ብንጡፍ ኮማዊ ተሳታፍነት ዝዕመም ስለ ዝኾነ፣ ተራ ሕብረተሰብ ክብ ክብል ከም ዝግባእ ኣስሚሩሉ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ድማ፣ ዝካየዱ ዘለዉ ጥዕናዊ ኣስተምህሮታትን ጎስጓሳትን ንቕሓት ሕብረተሰብ ብምብራኽ ኣብ ምክልኻል ሕማም ዓሶ ልዑል ኣስተዋጽኦ ይገብሩ ከም ዘለዉ ብምምልካት፣ ኣብ ኣጠቓቕማ ናሙስያን ጽሬት ኣከባብን ዝረአ ሸለልትነት ክውገድ ከም ዘለዎ ኣተሓሳሲቦም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብወገኑ፣ ጎኒ ጎኒ እቲ ሚኒስትሪ ጥዕና ዘካይዶ ዘሎ ሕማም ዓሶ ናይ ምቁጽጻር ጻዕሪ፣ ኣመሓደርቲ ከባቢታት፣ ኣነባበርትን ወከልቲ ጥዕና ዓድን ንህዝቢ ኣብ ምውዳብ ቀላሲ ተራ ክጻወቱ ኣዘኻኺሮም። ሓላፊ ኣገልግሎት ጥዕና ንኡስ ዞባ ላዕላይ ጋሽ መንእሰይ ብርሃነ ኢሳቕ ድማ፣ ብዝተኻየዱ ውሁድ ጻዕርታት ተርእዮ ሕማም ዓሶ የንቆልቁል ከም ዘሎ ጠቒሱ፣ እቲ ንኡስ ዞባ ብዘሎ ውሁብ ክሊማዊ ኩነታት ነቲ ሕማም ካብ ዝተቓልዑ ከባቢታት ሃገርና ብምዃኑ፣ ህዝቢ እቲ ከባቢ ቀጻልን ዕቱብን ክትትልን ጻዕርን ከም ዘድልዮ ሓቢሩ። ኣብ ምምሕዳር ከባቢ ፋንኮ ንኡስ ዞባ ተሰነይ በብመድረኹ ዝተዋደደ ትካላት ማሕበራዊ ኣገልግሎት ኣብ ዕለታዊ ህይወት ነበርቲ መሰረታዊ ለውጢ የምጽእ ከም ዘሎ ኣካያዲ ስራሕ እቲ ምምሕዳር ከባቢ ኣቶ መሓመድ ማሕሙድ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ መሓመድ፣ ፋሕ ኢሉ ዝጸንሐ ህዝቢ እቲ ከባቢ ኣብ ፋንኮ ሳላ ዝተጠርነፈ መሰረታዊ ማሕበራዊ ኣገልግሎታት ክረክብ ከም ዝበቕዐ ጠቒሱ፣ እቲ ከባቢ ምቹእ ክሊማ፣ እኹል ትሕተ ባይታዊ ማይን ስቡሕ ዝሕረስ መሬትን ከም ዝውንን ገሊጹ። ኣብ ፋንኮ ካብ መዋእለ ህጻናት ክሳብ ማእከላይ ደረጃ ኣገልግሎት ዝህባ ኣብያተ ትምህርቲ፣ ሓንቲ መደበር ጥዕናን ኣገልግሎት ዝስተ ማይን ተዋዲዱ ንህዝቢ ኣገልግሎት ይህብ ከም ዘሎ ዝሓበረ ኣቶ መሓመድ፣ ሰሙናዊ ዝካየድ ዕዳጋ ኣብ ዕቤት ኣታዊታት ምምሕዳር ከባቢ ልዑል ኣስተዋጽኦ ከም ዘለዎ ኣረዲኡ። ሓላፊ ህግደፍ ኣብቲ ምምሕዳር ከባቢ ኣቶ ዮኑስ ኣደም ብወገኑ፣ ህዝብን ኣባላት ህዝባዊ ሰራዊትን ልምዓታዊ መደባት ንምዕዋት ብዝተወደበ ኣገባብ ካብ ቀጻሊ ስራሕ ከም ዝርከቡ፣ ከም ኣካል ናቱ ድማ ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ንክኾኑ ዓንድታት ይትከሉ ምህላዎም ብምግላጽ፣ ኣብ ምድላው ዝርከብ ርእሰ ውጥን ናብ ዕቤት ምምሕዳር ከባቢ ሓጋዚ ምዃኑ ኣብሪሁ። ካብ ተቐማጦ ፋንኮ ኣቶ ዓሊ ሓምድ ብግዲኡ፣ ኣብ ሓጺር ግዜ እኹል ትካላት ማሕበራዊ ኣገልግሎት ሳላ ዝተማልኣሎም ርጉእ ናብራ ይመርሑ ከም ዘለዉ ብምግላጽ፣ ተባላሽዩ ዘሎ ትሕተ ቅርጺ ዕደላ ዝስተ ማይ ክጽገነሎም ኣዘኻኺሮም። ልዕሊ 17,000 ህዝቢ ዝቕመጣ ምምሕዳር ከባቢ ፋንኮ፣ ካብ ከተማ ተሰነይ 30 ኪሎ ሜተር ንሸነኽ ምብራቕ ርሒቓ ትርከብ። ኣብ ንኡስ ዞባ ሓጋዝ ተሳትፎ ተምሃሮ ኣብ መኣዲ ትምህርቲ ንምዕባይን ብቕዓቱ ዝተረጋገጸ ኣገልግሎት ትምህርቲ ንምቕራብን ዝካየድ ጻዕርታት ብዝለዓለ ክድፋኣሉ ምዃኑ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኢብራሂም ሓቢሩ። ኣብቲ ንኡስ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 35 ኣብያተ ትምህርቲ ተዋዲደን ንመስርሕ ምምሃርን ምስትምሃርን ዓቢ ድፍኢት ፈጢረን ከም ዘለዋ ዝሓበረ መምህር ሳልሕ፣ በብእዋኑ ዝካየድ ጎስጓሳት እውን ኣብ ምብራኽ ንቕሓት ልዑል ተራ ይጻወት ከም ዘሎ ኣብሪሁ። ምዕሩይን ብቕዓቱ ዝተረጋገጸን ኣገልግሎት ትምህርቲ ንኹሉ ዜጋ ንምብጻሕን ዕድሚኦም ንትምህርቲ ዝኣኸለ ህጻናት ኣብ እዋኑ ዝግብኦም ዕድላት ንኽረኽቡን ልዑል ኣተኩሮ ተዋሂቡ ይስርሓሉ ከም ዘሎ ጠቒሱ ድማ፣ ብሰንኪ ሰበኽ ሳግማዊ መነባብሮ ተኻፈልቲ ናይዚ ጸጋ እዚ ክኾኑ ዘይበቕዑ ዜጋታት እውን ተረባሕቲ ናይ ምዃን ባይታ ተፈጢሩሎም ከም ዘሎ ሓቢሩ። ብዘይካዚ፣ ኣብ መዋእለ ህጻናትን ካልኣይ ደረጃን ዝጸንሐ ጽበት መምሃሪ ክፍልታት ንምቅላል ብዝተገብረ ወፍሪ፣ ኣብ ኣሸራን ከተማ ሓጋዝን ዝተሃንጻ መዋእለ ህጻናትን ቤት ትምህርቲ ካልኣይ ደረጃን ንመስርሕ ምምሃርን ምስትምሃርን ንቕድሚት ዝደፍአ ምዃኑ ኣረዲኡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሓጋዝ መምህር ሳልሕ ኢብራሂም ኣብ መወዳእታ፣ ተርእዮ ምቁራጽ ተምሃሮ ንምውጋድ፣ ስሉሳዊ ዝምድና መምህራን፣ ተምሃሮን ወለድን ንምዕባይ፣ ከምኡውን ጠንቂ ትሑት ተሳትፎን ውጽኢትን ኣለሊኻ ንምፍዋስ ውሁድ ጻዕርታት ክካየድ ከም ዝግባእ ኣገንዚቡ። ማሕበረ ኮም ኤርትራውያን ነበርቲ ኣምስተርዳምን ከባቢኣን ሆላንድ ንሃገራዊ ማሕበር ኣእምራውን ምዕባለኣውን ዝሕታለ ኤርትራ 64,000 ናቕፋ ብሓገዝ ኣበርኪቱ። ኣቦ ወንበርቲ ማሕበር ኣቶ ብርሃነ በኹረጽዮን የሪና ኣብ ዝሃቦ ሓበሬታ፣ እቲ ማሕበር ጸገም ንዘለዎም ኣባላት ብምልላይ ዘድሊ ምድግጋፍ ኣብ ምግባር ከም ዝነጥፍ ጠቒሱ፣ ዛጊት ኣብ 15 ንኡሳን ዞባታት ን600 ወለዲ ብዛዕባ ኣእምራውን ምዕባለኣውን ዝሕታለ ስልጠናታት ከም ዝሃበ ብምብራህ፣ ዝግበር ደገፋት ነዚ ዘደንፍዕ ከም ዝኾነ ኣረዲኡ። ኣወሃዲ ናይቲ ሓገዝ ኣቶ ኣማኑኤል ይግዛው ብወገኑ፣ ማሕበረኮም ኤርትራውያን ነበርቲ ኣምስተርዳምን ከባቢኣን ምስቲ ማሕበር ብዘለዎ ናይ ምትሕግጋዝ ዝምድና መሰረት፣ በብዓመቱ ንመካየዲ ንጥፈታት እቲ ማሕበር ዝውዕል ገንዘባዊ ኣበርክቶ ከም ዝገብር ሓቢሩ። እቲ ማሕበረኮም ዝሓለፈ ዓመት ልዕሊ 160,000 ናቕፋ ንተመሳሳሊ ዕላማ ከም ዘበርከተ ሰነዳት ሃገራዊ ማሕበር ኣእምራውን ምዕባለኣውን ዝሕታለ የመልክት።